أبرحون أبقربان كونكم نزي وانقاد وانسان channel زم حلالف منفساو مدب نمكتتال اتمسكده زي ملس ورقن المازن አሎ ዝበሃል ዝኸበረ ማዕደኑን እንተሎ ንዋጋኡ ዘይትመን ዝኸበረ ግዜኹም ሂብኩም ተካታተሉን ዘለኹም ዘበልኩም ኩልኩም ብሩኻት ካብ እግዚአብሔር አቦናን ካብ ጎይታናን መድኃኒናን ኢየሱስ ክርስቶስን ጸጋን ሰላምን መሳኻትኩም ይኹን ከመይ ቀኒኹም ለይ ብሩኻት ኣሕዋተይ ኣነ ሳላ ምሕረት ኣምላኽን ሳላ ጸሎትኩምን ሰናይ ኣለኹልኩም ክብሪ ንስሙ ይኹን ከምታ ኣነ ዘለኽዎን ካብታ ኣነ ዘለኽዎን ንላዕልን ሰላምን ሰናይን ክትህልው ድማ እሙንቶይ ኣብ ጎይታ ዓብዩ መብሩኻተይ ሎሚ ብፍልይ ዝበለ መደበ መፅአኩም ዘለኹ ብተንቃሳቓሲ ስእላይ መጻኽኹምን ተንቃሳቓሲ ስእሊ ኣኽለኩም ኢለ ደ ጸጊቦምን ኣሎ ኣኽሎም ይርኤምን ኣሎ ኢለ ደ ኣይፋለይን ክትጸግቡን ባህብለኒ ግን ከዓ ብኸምኡ ከዓ ኣይኮንኩን ግና ሓደ ሓውና ዓመዝ እዋን ንክሪስማስ ኣመልኪተ ንልደት ክርስቶስ ተባሂሉ ዝበዓል ታሕሳስ 25ን ጥሪ 7 ብኣውሮጳ ናይ ሓበሻ ግእዝ ታሕሳስ 29 ብግእዝ ማለት ኣመልኪተ ዝሃብክዎ መልእኽቲ ነይሩ ኣብኡ ሓንቲ ሃናፂት ሕቶ ዝሓተተ ሓዋ ኣሎ ብሩኽ ሓወይ ዳንኤል ስምዖን ተባረኽ እሞ ንዕኡ ብውልቁ ካብ ምላሽ ይበዮ እንትኾንኩ ከስተንትን ከለኹ ግን እታ መልሲ ብድምፂ ምስ እትኸውን ንዕኡ ዝያዳ ትንፅር ንኣኻትኩም ንኩልኩም ድማ እንተመሓላለፍክዋ ናይ ኩልኩም ሕቶ ነይራ ክትከውን ስለ ትኽእል መልሲ ድማ ንኩልኩም ክትከውን እያ ብምባል ሕጂ እዚ ስለ ዝሓሰብኩ እዛ መደብ እዚኣ ሎሚ ሒዘልኩም መፅእ ኣለኹ ማለት እዩ ስለቲ ትፅሕፉለይ ዘለኹም ሃናፂ ርእይቶ ድማ እቲ ኣምላኽ ኣማልኽቲ ብርኽ ከብልኩም እቲ ጎይታ ጎይቶት እናጸገወ ይጸግኹም መመሊሱ እብል ሓወይ ፍጹም ኣብዛ መልእኽቲ ተኸታታልነትካ ርኢ ኣለኹ ባሂሉን ኣሎ ስለ ተኸታተልካስ እኳ መእረምታ ሂብካኒ ኣለኻ ተባረኽ ንስኻ ልደቱ ዘብዓለ እንተሎ ስነ ልደት ምፅምባል ዝበሃል ብመሰረቱ ኣህዛባዊ ባህሊ ምዃኑ ከነፅር ከለኹ ፈርዖንን ሄሮድስን እዮም ኣብዒሎም ምስ በልኩ ፈርዖን ዘብዓለሉ ክጠቅስ ከለኹ ዘፍጥረት ምዕራፍ 41-42 ከባቢ ኢለ ኣለኹ እሞ ኣብኣ መፂኻ ዝሃብካኒ መእረምታ ጎይታ ብረኸብልካ ዓይነይ ኮንካ ጎደለይ መሊእኻ ኣለኻ ማለት ዘፍጥረት 4:20 እንተ ትብላ ጽቡቕ ምዃነ ተሰባባ ኸይዱ ብቐጥታ ምእንቲ ክረኽባ ኢልካኒ ኣለኻ ሞ ኣብቲ መፅእ ኤዲት ጌርና ነዚኣ ክነእትዋ ከለና ብርግፅ ክነእውና ኢና እቲ መንፈሳዊ ምርምር ቀጻሊ ስለ ዝኾነ ብሓደ ሸነኽ ተሓንቲ መዓልቲ ነቲ ሓንቲ ትዛንያ ተሓንቲ ለይትን ነቲ ሓንቲ ፍልጠት ትሕልፈላ ከም ዝብል ድማ እቲ ምስትውዓል ካብ ግዜ ናብ ግዜ እናበረኸ ስለ ዝኸይድ ዝመፅእ ዘሎ ዓመት ጎይታ እንተፈቐዶ እዚ እዋን እዚ ካብዚ ሕጂ ተመሓላሊፋ ዘላ ብዝተኣወነ መልክዑ ማለት ኣብዴት ብዝኾነ መልክዑ ክትመፅእ እያ እሞ ሽዑኡ እዛ ነገር እዚኣ ክእርማይ ሕጂ ግና ኩልኹም ተኸታተልቲ እዛ መደብ ዘፍጥረት 4:20 ኢልኩም ክትርድእዋታ ዘፍጥረት 41-42 ከባቢ ኢልያ ዘለኹ እዚኣ ብጎይታ ክንሕፀነኩም ይፈቱ እሞ እቲ ንሓወይ ዝሃብኮ ምላሽ ድሕሪ ዝሓፃር መሰጋገር ሙዚቃ بدمصي حزلكم كملس ايه تبارك الله فقرات حواتي تمليسكم علىخو
ናይ ሓወይ ዳንኤል ስምዖን ሕቶ ዝነበረት ኣብ እታ ኣብ ሉቃስ 1:26-27 ተጽሒፋ ዘላ ብሳድሰይቲ ወርሒ እትብል እታ ኣብ ታሕቲ ጥቕሲ ማርታ ምዕራፍ 1 ጥቕሲ 36-37 ተጽሒፋ ዘላ እዚ ወርሒ እዚ ካብ ጠንስ እዚ ወርሒ እዚ ሳድሳያ እዩ ነታ መኻነ ትበሃል እዚ ወርሒ እዚ ሳድሳያ እዩ ምስ እትብል ብምትሓሓዝ እዛ ብሳድሰይቲ ወርሒ ዝብላ ዘሎስ እታ ኤልሳቤጥ ጠኒሳ ሳድሳያ ወርሒ ቁፂራትላ ዝነበረት ግዜ ከይትኸውን ዝብል ሓሳብ ኣቕሪቡ ነይሩ ክብሪ ንስሙ ይኹን ደጊመ ጎይታ ኢየሱስ ኣእምሮኻ እናበረኸ ይባርኽ ዳኒ ሓወይ እሞ ናብቲ መልሲ ክንከይድ እዚ ኣብ ምዕራፍ 1 ጥቕሲ 26-27 ብሳድሰይቲ ወርሒ ያሬታ ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት ናብ እትበሃል ዓዲ ገሊላ ናብ ሓንቲ ድንግል መፀ ኢሉ ዝዛረበላ ዘሎ ሳድሳይ ወርሒ እዚኣ እታ ብሃገረ እስራኤል ኣቆጻጽራ ዘላ ሳድሰይቲ ወርሒ ብትኽክል እያ ከምዚ ሕጂ ንኣብነት ጥሪ ከም ቀዳማይ ወርሒ እንተዳ ወሲድናዮ ወርሒ ሰነ ኣብ ዝኾነ ፍጻመ ምስ ዝመጽእ ኣብ ሳድሳይ ወርሒ ድማ ከምዝን ተፈጸመ ክንብል ከም እንኽእል ኩሉ ዝዓይነቱ እዩ እቲ ሳድሳይ ወርሒ ዝብሎ ዘሎ ምኽንያቱ እዚ ዝዛረበሉ ዘሎ ዛዕባ ሕጂ ዓብይ ነጥበ መቐይሮ በሃገር ደረጃ ዘይኮነ በአህጉር ደረጃ ጥራይ ዘይኮነ በዓለም ደረጃ ዓብይ ነጥበ መቐይሮ ዝመጻሉ ፍጻመ መሰረት እዩ ክርስቶስ ክጥነስ ኣብ ድንግል ማርያም ብስራት ዝንገራ ዘሎ እዋን ብምዃኑ እዚ ምስቲ እቲ ነቢ ክኸውን ዘለዎ ተጠኒሱ ሻድሻይ ወርሒ ኣቕፂሩ ዝነበረሉ እዋን ምትሓሓዝ ክህልዎ ኣይክእልን እዩ ክንደይ ነቢያት እሞ ተጠኒሶም ዘይተወልዱ ኣብ ዘመኖም እዚ ካብኡ ኣዝዩ ዝተፈልየ እዩ ሓጢኣት ዓለም ከርሕቕ ዘለዎ ገንሸል ክጥንስ ዝበሃለሉ ዘሎ ግዜ እዩ ካብ ሓጢኣት ናብ ጽድቂ ዘምጽኣና ኣካል ክጥነስ ዝበሃለሉ ዘሎ ግዜ እዩ ካብ ባርነት ናብ ውልድነት ካብ ስጋውነት ናብ መንፈሳውነት ካብ ሃይማኖታውነት ናብ መንፈሳውነት ንኽንመጽእ ንኽንሰግር መሰረት ዝኾነና ምኽንያት ዝኾነና ኣካል ኣባኺ ክጥነስ እዩ ተባሂሉ ክንገራ ኢና እንርኢ ዘለና እዚ ዝኣክል ዝኾነሉ ሓደ ነቢ ተጠኒሱ ሻድሻይ ወርሒ ስለ ዘቆፀረ እትናታ ሻድሻይ ወርሒ ከም ሳድሳይ ወርሒ ገይሩ ክዛረበሉ ዘይከውን ነገር እዩ እንተስተንተንኩሞ ከምቲ ጎይታ ንቤት እስራኤል ናቶም ኣውደ ኣዋርሕ ዝሃቦም ብኡ መሰረት ዝኸደ እዩ እቲ ዝሃቦም ኣውደ ኣዋርሕ ኣብታ መልእኽተይ ተዛሪበሉ ኣለኹ ኣቢብ መጀመርያ ወርሒ ናይ ኣዋርሕ ናይ ዓመት ትኹንኩም ኢሉ ኣብ ዘጸአት ምዕራፍ 12 እንረኽቦ ቃል ነጊርዎም እዩ ስለዚ ኣቢብ ኣብ ግዜና ካብ ፍርቂ መጋቢት ክሳዕ ፍርቂ ሚያዝያ እትኸይድ ወርሒ እያ ስለዚ ንምርድኡ ምንተ ኸጥዕመና ኣቢብ ሚያዝያ በኣና እንተልናያ ካብ ሚያዝያ
ሳድሰይቲ ወርሒ ዘላ መስከረም እያ ማለት እዩ ስለዚ በታ ሳድሰይቲ ወርሒ ክብል እንከሎ ብናትና ቋጠራ በዚ ግዜና መስከረም ይብል ኣሎ ማለት እዩ ስለዚ ካብ መስከረም ጀሚርና ሕጂ ጥቅምቲ ሓደ ክንብልና ምክንያቱ ሓደ ወርሒ ክንብል ከለና ናይ ወርሒ ጥንሲ ቁፂራ ክንብል ስለ ንኽእል ጥቅምቲ ሓደ እንተዳኢልና ካብኡ ክሳብ 9 ወርሒ ተደኣ ኸይድና እቲ 9 ወርሒ ኣብ ሰነ ኮይኑ ኢና እንረኽቦ ስለዚ በዚ ክርስቶስ ወርሒ ሰነ ንምውላዱ ርግፀኛታት ንኸውን እታ እዚ ነገር እዚ እቲ ከም ዓብ መርትዖ ክንወስዶ ንኽእል እንታይ እዩ ኣብ ቤት እስራኤል ዝነበረ ልምዲ እንተዳ ኣስተቢልና እኹል መረዳእታ ንዝብሎ ዘለኹ እዩ እቲ ሳድሳይ ወርሒ ዝብል ዘሎ ብኣቆፃፅራ ኣውደ ኣዋርሕ ኣይሁዳውያን እምበር በታ ኤልሳቤጥ ጠኒሳ ሳድሳይ ወርሓ ቁፂራ ዝነበረትሉ ግዜ ከም ዘይኮነ እኹል መረዳእታ ኮነልና እዩ እዚ ማለት ኣብ ኩሎም እቶም ዝተነበዩ ነቢያት ካብ 80 ሚእታዊ ክብሎ ክእል ቃል ኣምላኽ ክመጻሎም ከሎ ብትንቢት መልክዕ ክንኽንበይዎ ንኣብነት በታ ካልአይቲ ወርሒ ካብኣኻ ኣብ መበል 24 መዓልቲ ከምዚ ዝብል ቃል ናባይ መፀ በታ ሳድሰይቲ ወርሒ ካብኣ ድማ በታ መበል 15 መዓልቲ ከምዚ ዝብል ቃል ናባይ መፀ ክብሉ ኢና እነንብብ እዚ ንነቦ ዘለና እንታይ ዘርእየና ልምዲ ናይቶም ህዝቢ በቲ እቲ ፍጻመ እቲ ኣብኦም ዝኾነሉ ወርሒ ካብቲ ወርሒ እቲ ዕለት እናጠቐሱ ይዛረቡ ምዃኖም ኢና ነስተብል በዚ ልምዲ ዝመሰረት ከዓ እዩ እምበኣር ሉቃስ ብሳድሰይቲ ወርሒ ገብርኤል መልኣኽ ናዝሬት ናብ እትበሃል ዓዲ ገሊላ ናብ ሓንቲ ድንግል ተላእኸ ኢሉ ዝጅምር ዘሎ ስለዚ እዛ ሳድሰይቲ ወርሒ እዚኣ እታ ብኣውደ ኣዋርሕ ኣይሁድ መሰረት ካብ ኣቢብ ሓደይላ ዝቆፀረት ኣቢብ ዝመፈለምተኣ ሳድሰይቲ ወርሒ እያ እምበር እታ ኤልሳቤጥ ጠኒሳ ሳድሰይቲ ወርሒ ቁፂራ ትላ ዝነበረትላ ግዜ ኣይኮነትን ግን እንታይ ኮይኑ ኣብቲ ሳድሳይ ወርሒ ኣብቲ ብኣውደ ኣዋርሕ ኣይሁድ ሳድሳይ ወርሒ ዝኾነ ግዜ ንኤልሳቤጥ ድማ ካብ እትጠንስ ሳድሳይ ወርሓ ኮይኑ ግን ነይሩ ከም ኣብነት ሓደ ፍሉይ ዝኾነ ተኣምራት ጎይታ ኣብ ሂወትኩም ብሓምሰይቲ ወርሒ እንተዝገብር ሓደ ካባኻትኩም ብሓምሰይቲ ወርሒ ፍሉይ ዝበለ ተኣምራት ጎይታ እንተዝገብረሉ ኣብቲ ዝገበረሉ እዋን ድማ ሓውቱ ነቲ ሰብ ወይ ኣደኡ ንምንኣሱ ክትወልድ ኣብ ናይ ሓምሳይ ወርሒ ጥንስቲ ነይራ እንተትኸውን ብሓምሳይ ወርሒ ከም ዝገበረለይ እዝን ገበረለይ ኢልካ ትዛረብ ኢሉ ይዛረብ ሰብ እዚ ግዜ እዚ ከዓ ነደይ ወይ ንሓውተይ ሓምሳይ ወርሒ ጥንስቲ ኣውፂራ ነበረት ከዓ ይብል ከምኡ ዝዓይነቱ እዩ ዳ እቲ ሳድሳይ እዩ ዝበሎ እምበር እቲ ናይ ኤልሳቤጥ ሳድሳይ ወርሒ ምንባሩ መሰረት ገይሩ ይኮነን ብሳድሰይቲ ወርሒ ዝብል ዘሎ እዚኣ ተረዲኣትኩም ክትከውን ብጎይታ ተስፋ እገብር ከም ተቐዲመ ድበልኮ ሕጁን ደጊመ ክብሎ እዛ ሳድሰይቲ ወርሒ ግርብ ብኣይሁድ ኣውደ ኣዋርሒ ሓራይ ንበላ ግን እዛ ብኣይሁድ ኣውደ ኣዋርሒ ዝኾነት ደቂ እስራኤል ካብ ምርኮ ባቢሎን ምስ ተመልሱ ካልእ ፈላሚት ወርሒ ናይ ዓመት ገይሮም እዮም ኣቁፂሮም እዮም ካብኡ ሳድሰይቲ ወርሒ እንተኾነት ከመ ንፈልጥ እንተዳ ተባሂሉ ካብኡ ሳድሰይቲ ወርሒ ትበሃሉን ምናልባት የካቲት ክትከውን
ካብ የካቲት 9 ወርሒ እንድሕር ኣውፂርና ድማ ኣብ ሕዳሪና ክንዓልብ ስለዚ ኣብ ታሕሳስ እንተ በቲ ጎይታ ዝሃቦም ዝቀደሰሎም ወርሒ ዝቀደሰሎም ኣውደ ኣዋርሕ ብኡ መሰረት ተኸድና ታሕሳሳይ ትመጽእ በቲ ድሕሪ ካብ ምርኮ ባቢሎን ምምላሶም ሓደ ኢሎም ናይ ባዕሎም ምሂዞም ዝጀመርዎ ኣውደ ኣዋርሕ እንተኸድናውን ታሕሳስ ኣይትመጽእን እያ ዘላ ብኩሉ መዳዩ ኣብቲ ሓቂ ክንመጽእ ከለና ግን መጽሓፍ ቅዱስና ዝኽተሎ ሳድሳይ ወርሒ ክብል እንከሎ ብዘይ ውልውል ብመሰረት እቲ ጎይታ ንቤት እስራኤል ዝቀደሰሎም ኣውደ ኣዋርሕ ይብል ምህላው ግና ርዱእ እዩ በቲ እንተ ዝኸውኑን ኢለ ደአየ ነቲ ድሕሪ ባቢሎን ምርኮ ወይ ካብ ምርኮ ባቢሎን ድሕሪ ምምላሶም ዝመሓዝዎ ወይ ዝፈጠርዎ ዘቆምዎ ናይ ባዕሎም ኣውደ ኣዋርሕ ብኡ እንተኾነውን ክብል ደአየ ኣምፂርኩም እምበር ብመሰረቱስ በቲ ኣብ መጽሓፍ ቅዱስ ዝተጻሕፈ ክሳብ ዝኾነ ናይቲ ቅድሚኡ ዝጸንሐ ኣካይዳ ናይቲ ጎይታ ዝቀደሰሎም ኣውደ ኣዋርሕ ናቱ መሰረት ገይሩ ሉቃስ ከም ዝጸሓፈ ርዱእ ነገር እዩ ተባረኹለይ እዚኣ ተረዲኣትኩም ክትከውን ተስፋ እከብር ስለዚ ሳድሳይ ወርሒ ብኣውደ ኣዋርሕ ኣይሁድ መሰረት እዩ እቲ ብስራት ናብ ማርያም መጽዩ እዚ ሳድሳይ ወርሒ እዚ ከዓ እዚ ብኣውደ ኣዋርሕ ኣይሁድ ሳድሳይ ወርሒ ዝኾነ ወርሒ እዚ ወርሒ እዚ ከዓ ንኤልሳቤጥ ካብቲ ጠንስ ሳድሳያ ኮይኑ ነበረ እዩ ዝብል ዘሎ ስለዚ በዛ ኣጋጣሚ ክነሰብል ከለና ማለት እዩ ክርስቶስ ክውለድ ዮሐንስ መጥምቕ ክውለድ እንከሎ ክርስቶስ ናይ 3 ወርሒ ጥንሲ ኣሎ ኣብ ማህፀን ማርያም ማለት እዩ ናይ 6 ወርሒ ፍልሊ ኣሎ ኣብቲ ሙላዶም ማለት እዩ ኣብዚ ክንዝንግዖ ዘይብልና ክበርሃልና ዘለዎ ነገር እንተሎ ሓደ ነገር እዩ ንሱ ከዓ መብዛሕትና ምናልባት ቢንያም እቲ ዘድልኮ ብክርስቶስ ኣሚንካ ምድሓን እዩ ኣብዚ መጽኻ መጽብጻብ እንታይ ገድስ ኮይኑ ትብሉ ንትኾኑ ኢኹም ዕላማይ ከዘኻኽረኩም ንስለ ሓቂ ክነብር ክሳብ ዘሎኒ ሓቂ ዝበርሃለይ ዘበለ ክዛረብ እየ እዩ ሓቂ ክሳብ ዝኾነ ከዓ ትንኣስ ትዕበ ብዘየገድስ ጉንዖ ኣለዋ ንሓቂ ክትፈልጥዋ ኢኹም ምስ በለ ጎይታ እቲ ሓቂ ከዓ ሓራ ክተውፅኣኩም እያ ኢሉ ኣሎ ብዘየገድስ ንኣይናይ ዛዕባ ኣመልኪታ እያ እንፈልጣ ሓቂ ግን ሓራ ተውፃና እያ ሓራ ተውፃና እያ ማለት ከዓ ካብ ክንወፃሉ ዘለና ማለት ምዃኑ ርዱ እዩ ብመሰረቱ ጎይታ ንመን እዩ ነቲ ሓቂ ክትፈልጥዋ ኢኹም እሞ እቲ ሓቂ ሓራ ክተውፃኩም እያ ዝበሎም ተሰብሉ ደብሩኻት ወንጌል ዮሐንስ ምዕራፍ 8 ጥቕሲ 32 እያ ዘላ ዝቓል እዚኣ ኣብ ጥቕሲ 31 ልዕሊ ኢልና ምስ ንነብብ ስለዚ ነቶም ብኡ ዝኣመኑ ደቀ መዛሙርቱ በሎም ኢላ ትጀምር ቀጽል ከሎ ሽዑታ ኢሉ ነቲ ሓቂ ክትፈልጥዋ ኢኹም እቲ ሓቂ ሓራ ክተውፃኩም እያ ወይስ ኣብ ካልእ ስፍራ ምድሓንኩም ብርዓድ ፈጽሙ ከም ዝበለዶ ኣይነበብኩምን ኢኹም ምድሓና ናብ ምልኣት ክሳዕ ዝበጽሕ እናተፈጸመ ዝፍጸም እዩ እሞ ብመሰረቱ ምስ መንፈሳዊ ነገር ምትእስሳር ዘለዎ ዘበለ ብዘይገድስ ኢልና ሸለል ክንብሎ ዝግባአና ኣይኮነን ዝኾነ ከፈላለየና የብሉን ክኸውን ክእል እዩ ንሓርነት ግና ዘይትጠቅም ሓቂ የላን ሓራ ንምውፃእ እጃም ዘይትፃወት ሓቂ የላን ክትፈልጡ ነዚ ዘስተባሃለ ይመስል
بلعام تايلو بنئشتو يخون بعبي قال أملاخي أيتحسني بنئشتو انتخون انتي تقدس كوينا زي أس بتبحال وانتخون قال أملاخ تخوينا جن بقون قال أملاخي أيتحسني هيلو الله لو إذا وصلنا زي نعين أحدكم من تقدسنا يا بروحاتي أمو نسل حقي ما أنت حقي زمت أخون زلخون كم زبالة قويتا زدحانة زبالة ما أنت حقي زلو سلازم أنت حق نحرال لنا حق زبالة قدسنا يقبأ إيو قبلكم دما إفاتو مبر كريستوس مع سوليدو أيكونن بقندو بكريستوس مؤمنين كريستوس قويتان ود أملاخن مخانو مؤمني كم زموتن كم سسن مؤمني كم زموته بسالتي معتي أبو خاموتات كم زتنسو مؤمني إزيو أتي مسألة مدحاني زي رسعخون زي رسعخون جناخه مدحاني كم دموق برهان صدقي كم دموق برهان مدحاني كم حالتا فانا مح قبل كساب تدلي اوانغن بت ناشع زفلطو حقي حرا ان وصاخيو مح زبل زيا كتردو ادلي سمعوني قويتا يسوس ازيزو يبارككم كم زبالكم جنا ازمت زلو عمد قويتا انت فقدو بزتأونه نزعواز بزملكت بزتأونه منفساو ملأختي كنا الراخب دما بقويتا امنتوي ايو تباركوا لي ابطلتكم ذكروني زاقد سن الرأس نجر ازرا معرف شوعات تتحفوا زول حنت قال النبي بك ادفكم سها ازرا حق እግዚአብሔር አምላኽ ክምርምርን ክገብርን ክምህርን ልቡ አዳለወ እዚያ ታ አውሽተ ይዘላ ስለዚ ብሸነኸይ ሕጋጋቱን ስርዓታቱን ፍርድታቱን ዘገም ሚልካ ኣብ ምርማር ንርእሰይ ከም ዝግባእ ኣብ ምምሳል نزي عبز خمس درجة ركب له مرميرة زرخبكو مقبارون منبارون بدحريخا نابزبي محلافون ايو نزيو اتي زنات فوز له مو عود كخونجن صلاتكم نعي عبي مساللن حيلن سلازخانة عب صلاتكم عيترسعني رئيتكم دما بقبو بسرعته بزمت صمت عندما ذهننا تصلوا مخاني عيترسعمو رئيتاتكم دما رئيتاتكم بمحاز دما حايلن هنصتن درعني قويتا دما بمحرته زبله ان درعه درعهم تبارك الله